ኣሕዋት፣ ኣብዚ ናይ ሎሚ ምሸት ኣስተምህሮ ቀሪብናዮ ዘለና፣ እግዚኣብሔር ሕያዋይ ጓሳ ናይቶም ኢየሱስ ኣብ መስቀል ዝተበጀዎም ኣመንቲ ዝብል እዩ። እግዚኣብሔር ሕያዋይ ጓሳ ናይቶም ኢየሱስ ኣብ መስቀል ዝተበጀዎም ኣመንቲ ዝብል እዩ። መእተዊ ሓፂር ጸሎት ጌርና ኸዓ ናብ ትምህርቲ ንሓልፍ ኢና። ስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ሕያዋይን ጻድቕን ዘለዓለማውን ዝኾንካ እግዚኣብሔር ኣምላኽና፣ እንሆ በዚ ሰንበት እዚ ኣብዚ ምሸት እዚ ተኣኻኺብና ቃልካ ክንሰምዕ ተሰናዲና ኣሎና። ሕያዋይ ጓሳና ምዃንካ ፈሊጥና፣ እቲ ናትካ ጉስነት ዝያዳ ምእንቲ ክነስተማቕር፣ በዛ ምሸት እዚኣ ነፍሲ ወከፍና እቲ ተስምዓና ቃል ዓቑርና ክንክእል፣ ልቦና ክተሰናዱ፣ ሰሚዕና ክንክእል፣ እዝንና ክትቀብእ፣ ኣስተውዒልና ክንክእል፣ ኩለንተናና ክትባርኽ እግዚኣብሔር ንልምነካ ኣሎና። ነዚ ክትገብሮ እሙን ጻድቕን ኢኻ እሞ፣ ብስም ወድኻ የሱስ ክርስቶስ ደጊምና ነመስግነካ ኣሎና። ኣሜን። ኣብዚ ናይ ሎሚ ኣስተምህሮ እግዚኣብሔር ሕያዋይ ጓሳ እዩ። ጓሳ ክንብል እንከለና ኣብ ሓደ ዝተወሰነ ቦታ ንሓደ ዝተወሰነ ስራሕ ክጓሲ ዝለኣኽ ዕሱብ ኢና ንርኢ። ናይ እግዚኣብሔር ጉስነት ግና ነቶም ዝፈጠሮም ብምሉኦም ህዝብታት ብመሪሕነቱ፣ ብሓልዮቱ፣ ብፍቕሩ፣ ብኩለንተናኡ ከም ኣቦን ከም ኣደን ኮይኑ ዝጓሲ፣ ናይ ጓሶት ጓሳ፣ ናይ መራሕቲ መራሒ፣ ናይ ነገስታት ንጉስ ኮይኑ ኣብ መንጎና ዝመላለስ ኣምላኽ ኢና እነምልኽ። እግዚኣብሔር ሕያዋይ ጓሳ ምዃኑ ኣብ ብሉይ ኪዳን ኣብ ዝተፈላለየ ጥቕስታት ኢና ንረኽቦ። እዚ ሎሚ ከነተኣሳስሮ ደሊና ዘለና እግዚኣብሔር ሕያዋይ ጓሳ ናይ መን? ናይቶም ኢየሱስ ኣብ መስቀል ዝተበጀዎም ኣመንቲ። ናትና ናይዞም ኣብ ሓድሽ ኪዳን ንርከብ ዘሎና ሕያዋይ ጓሳ ኮይኑ ከመይ ቢሉ ንመጓስኡ ከም ዝመርሕን ነታ ብደሙ ዘጥረያ ቤተ ክርስቲያን ከኣ ሎሚ መራሕታ ከመይ ቢሎም ንህዝቦም ክመርሑ ከም ዘለዎም፣ ተመራሕቲ ከኣ ንመራሕቶም ከመይ ዝኣመሰለ ኣኽብሮትን ጸሎትን ሓልዮትን ከርእዩ ከም ዝግብኦም፣ ህዝቢ ከይጠፍእ፣ ወንጌል ክስበኽ፣ ነፍሳት ክባረኹ፣ ኩሉ ህዝቢ ናብ እግዚኣብሔር ክምለስ ከኣ እንታይ ዝዓይነቱ ጉስነት ካብ እግዚኣብሔር ክንመሃር ከም ንኽእል፣ እግዚኣብሔር ኣብ ብሉይ ኪዳን ህዝቢ እስራኤል ከመይ ዝኣመሰለ ጉስነት ከም ዘስምዖምን ከም ዘርኣዮምን፣ ሓቀኛ ጉስነት ናይ እግዚኣብሔር ከኣ ሎሚ ንሕና ሃረር ቢልና ጓሶት ነፍሳት ኮይንና ወይ እውን ጓሶት ነፍሳት ኮይንና ዝተሸየሙ ኩላቶም ክጥንቀቕዎን ክሓስብዎን ክመርሕዎን ዝግብኦ ህዝቦም ብኸመይ መልክዕ ካብ እግዚኣብሔር ክመሃሩ ከም ዝግብኦም ኣብ ብሉይ ኪዳን ሕያዋይ ጓሳ እግዚኣብሔር፣ ኣብ ሓድሽ ኪዳን ከኣ ጎይታና የሱስ ክርስቶስ ካብ ዝተዛረቦ ከነስተንትን ኢና ከም ፍቓድ እግዚኣብሔር። እግዚኣብሔር ዝተመስገነ ይኹን። ኣብ ቋንቋና ማለት ኣብ ቋንቋ ግእዝ ኖላዊ ዝብል ሽም ንረክብ። ኖላዊ ማለት ጓሳ ማለት እዩ። ህዝቢ እስራኤል በቲ ዝነበሮም ኩነታት ብብዙሓት ሕማቓት መራሕቲ ይሳቐዩ ስለ ዝነበሩ፣ ካብ ከምዚ ዝኣመሰለ ኣሰቃቒ መሪሕነትን ምሕደራን ምእንቲ ክላቐቑ፣ ሓቀኛታት ውፉያት መራሕቲ ወይ እውን ጓሶት ክህልውዎም ይምነዩ ነበሩ። እዞም መራሕቲ እዚኣቶም ንእግዚኣብሔር ከም ዘየሐጐስዎ፣ ህዝቢ እስራኤል እውን ኣዝዩ ኣሰቃቒ ዝኾነ ህይወት ከም ዘሕለፈ፣ ኣብ መዓልታዊ ጸሎታቶም እውን ከይተረፈ ካብ ናይ ሰብ ጉስነት ወጻእስ ናይ እግዚኣብሔር ጉስነት ይሕሸና ክሳብ ምባል ዝበጽሑ ህዝቢ ከም ዝነበሩ ኸኣ ኣብ ብሉይ ኪዳን ንርእዮ። በቲ ካልእ መልክዕ ከኣ እግዚኣብሔር ጓሶት ሰዲዱ ከብቅዕ፣ እቶም መጓሰ ካብቲ እግዚኣብሔር ዝሃቦም መደባት ወጺኦም ብገዛእ ርእሶም ህይወቶም ክመርሑን ካብ ናይ እግዚኣብሔር ኩነታት ወጻኢ ክነብሩን ስለ ዝተረኽቡ ኸኣ እግዚኣብሔር ናይ መጠንቀቕታ ደወል በቶም ዝለኣኾም ነቢያቱ ገይሩ እወ ሓሳባት ይገልጽ ከም ዝነበረ ንርዳእ። ህዝቢ እስራኤል እምበኣር ኣብ ጸሎታቶም እቲ ሰናይ ሓሳብ ክህልዎም ምጽንናዕ ክረኽቡ፣ ነቢያት ቃሎም ከስምዕዎም ይጽበዩ ነበሩ። እቶም ዝነበሩ ምድራውያን መራሕቶም፣ ሓደ ሓደ እውን ሕማቓት መንፈሳውያን መራሕቶም ይሳቐዩ ስለ ዝነበሩ፣ ካብ እግዚኣብሔር ተስፋ እናተጸበዩ፣ ካብ ነቢያቶም ከኣ ቃል ምጽንናዕ ክሰምዑ ኣዝዮም ዕለተ ዕለት ይጽበዩ ነበሩ። ኣብ ከምዚ መድረኽ ቅዱስ ዳዊት ከም መራሒ ህዝቢ ክነሱ ኣብ ጸሎቱ፣ ማለት ኣብ መዝሙር 23፣ "እግዚኣብሔር እዩ ጓሳይ፣ ዝጎድለኒ የብለይን" ክዝምር ተረኽበ። እግዚኣብሔር ዝጓስዮ ህዝቢ፣ እግዚኣብሔር ዝመርሖ ህዝቢ ወላ ሓንቲ ዝጎድሎ የብሉን። ጉስነት ናይ እግዚኣብሔር፣ መሪሕነት ናይ እግዚኣብሔር ኣብ ህይወትና ኣዝዩ ኣዝዩ ኣገዳሲ እዩ። እግዚኣብሔር እንተዘይመሪሕና፣ እግዚኣብሔር እንተዘይጓስዩና፣ ኣብ መጓስኡ እንተዘይኣቲና፣ ንመጓስኡ ክንቅለብ እንተዘይክኢልና፣ ድሮ ካብ እግዚኣብሔር ተበቲኽና ስለ ዘለና፣ ከምቲ ኣብ ወንጌል ንረኽቦ፣ ጨንፈር ካብ ጉንዲ ወይኒ እንተ ደኣ ተበቲኹ፣ ካብ ርእሱ ክፈሪ ስለ ዘይክእል፣ ንሓዊ ተደርብዩ ክነቅጽን ክጓሓፍን እንተዘይኮይኑ፣ ሓንቲ ዝጠቕሞ ዘይብሉ ዝተባህለ፣ ንሕና እውን ካብቲ መጓሰ ናይ እግዚኣብሔር ወጻኢ ንመላለስ እንተ ደኣ ኣለና ኮይንና፣ እዚ ጉስነት እዚ ሎሚ ከም ሎሚ ጥምቀት ዘለዎ ክንርእዮ የድልየና። ህዝቢ እስራኤል ወትሩ ግዜ ዝጽልዮ ዝነበረ ጸሎት፣ "ኦ ጓሳ እስራኤል፣ ሓይልኻ ርእየና፣ ንምድሓንና እውን ንዓ" ዝብል ነይሩ። ሓይልኻ ኣርኢ፣ መጓሰኻ ኣርኢ፣ ከተድሕነና ኸኣ ንዓ ዝብል እዩ። ኣብ መዓልታዊ ህይወትና እግዚኣብሔር ክጓስየና መሪጽና እንተ ደኣ ኮይንና ኸኣ፣ ልክዕ ከምቶም ሓቀኛታት ንእግዚኣብሔር ዘምልኹ ዝነበሩ ህዝብታት፣ ሎሚ እውን ንጎይታናን ኣምላኽናን መድሓኒና የሱስ ክርስቶስ ጓሳ ህይወትና፣ መራሒ ህይወትና ኮይኑ ክንርእዮን ክንሓስቦን ንኽእል ማለት እዩ። ህዝቢ እስራኤል ካብቲ ዝነበሮ ከርፋሕ ናብርኡ፣ ስደቱ፣ ሞቱ፣ ስቅያቱ፣ ግብሪ ክፈል ዝብሉ ዘይቅኑዕ መራሕቱ ወትሩ ክገላገል ይምነ ነበረ። እወ፣ ብዙሕ ግዜ ንስደት ዝተላዕለ ህዝቢ እዩ። ብዙሕ ግዜ ሞት ዘጋጠሞ ህዝቢ እዩ። ከርፋሕ ናብራ ዝረኣየ ህዝቢ እዩ። ህዝቢ እግዚኣብሔር ክነሱ ጥዑም ዘይረኣየ ህዝቢ እዩ። ግብሪ ክፈል ዝብሉ ዘይቅኑዕ መራሕቱ፣ ዓለማውያን መራሕቱ ይሳቐ ስለ ዝነበረ ኸኣ፣ ካብዞም መራሕቲ እዚኣቶም ተገላጊሉ መሪሕነት ናይ ኣምላኽ ጥራሕ ከም ዘድልዮ ክሓስብን ክጽልይን ዝነብር ዝነበረ ህዝቢ እዩ። ኣብ ቃል ኣምላኽ፣ ማለት ኣብ ቅዱስ መጽሓፍ፣ ኣብ መዝሙር 80 እንታይ ዝብል ንረክብ? "ኦ ጓሳ እስራኤል ጽን በለና፣ ኣታ ንህዝብኻ ብደቂ ዮሴፍ ከም መጓሰ እትመርሓና፣ ኣታ ኣብ ልዕሊ ኪሩቤል እትቕመጥ፣ በሪህካ ተገለጽ፣ ሓይልኻ ኣርእየና፣ ከተድሕነና ኸኣ ንዓ" ብምባል ብተስፋ እግዚኣብሔር ባዕሉ ክጓስዮም ዝተመነዩ እዮም ነይሮም። እግዚኣብሔር ከም ጓሳና ጽን ክብለና፣ ከምቲ ንህዝብታት ደቂ ዮሴፍ ከም መጓሰ ዝመርሖም፣ እቲ ኣብ ልዕሊ ኪሩቤል ዝቕመጥ ኣምላኽ ሎሚ በሪሁ ኣብ ህይወትና፣ ኣብ ኣነባብራና፣ ኣብ ኣከያይዳና፣ ኣብ ግዜ ስደትና እውን ከይተረፈ ክግለጸልና፣ ንዓ ከተድሕነና ቀልጢፍካ ምጻና ኢልና እግዚኣብሔር ክጓስየና ንምነየሉ ዘለና ዘመን ተባሂሉ ይጽዋዕ። ኢየሱስ ኣብ ወንጌሉ ኣብ ምዕራፍ 10 ናይ ዮሃንስ ወንጌል ካብ 1 ስጋብ 21 እንተ ኣንቢብና፣ "ሕያዋይ ጓሳ ኣነ እየ።" እዚ ቃል እዚ ሎሚ ንዓና እንታይ ይረድኣና? ኢየሱስ "ሕያዋይ ጓሳ ኣነ እየ" ክብል እንከሎ፣ ካብቶም ካልኦት ቅድሚኡ ወይ ድሕሪኡ ዝመጹ ፍልይ ዝበለ ጓሳ ወይ መራሒ ከም ዝኾነ ባህርያቱ ኣነጺሩ ይገልጽ። "እቶም ቀቅድመይ ዝመጹ ኩሎም ጓሓሉት እዮም፣ ነባጊዕ ከኣ ኣይፈልጥወን እዮም። ኣነ ግን ሕያዋይ ጓሳ እየ፣ ኣባጊዐይ ድምጸን ይሰምዓ፣ ኣነ ኸኣ በስማተን ይጽውዐን።" እዚ ጥራሕ እውን ኣኻሊ ኣይኮነን። ካብ ካልኦት መጓሰ እውን ኣለዋኒ፣ ናባታተን ከኣ ናብዚ መጓሰ ከምጽእ እሞ ሓደ ጓሳ ሓደ መጓሰ ኮይነን ክነብራ እየን ይብል። ኣምላኽ መሰረት ድሕነቱ፣ መደቡ፣ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ ስለ ዝደሊ፣ ድሕነቱ ንኹሉ ህዝቢ ሂቡ ናብቲ ጓስኡ፣ ናብቲ መሪሕነቱ፣ ናብቲ ጥዑም ቦትኡ ከምጽኣና እዩ ዝጽዕር። ብኹሉ መገድታት ገባር ተኣምራት ናይ ነፍስን ስጋን ጓሳ ብኹሉ ክፍለጥ ይደሊ። እግዚኣብሔር ኣብ ብሉይ ኪዳን ብኹሉ መለክዒታቱ ክሳብ ህይወቱ ክህብ ዝብጀ ምዃኑ ኣቐዲሙ ንህዝቢ እስራኤል ነጊርዎም እዩ። እዚ ኣምላኽ እዚ ሓቀኛ ትሑት ገባር ተኣምራት ናይ ነፍስን ስጋን ጓሳ ብኹሉ ዝፍለጥ ዝልለ ክኸውን እዩ መደቡ። እግዚኣብሔር ንህዝቡ ክጓሲ በብዘመኑ መራሕቲ፣ ጓሶት፣ ነገስታት፣ ነቢያት፣ መምሃራን የተስእ ነበረ። ስለምንታይ? ንህዝቡ ካብ ዘለዎ ልዑል ኣኽብሮት ብምብጋስ ድማ ከም ልቡ ዘገልግሉ መራሕቲ ከተንስእ ግዜኡ ከም ዝበጽሐ ኣምላኽ ሓሳባቱ ክገልጽ ንርእዮ። ንሕና ሎሚ ኣብ ሓድሽ ኪዳን ኮይና ክንሓስብ እንከለና ክንደይ ህዝቢ እዩ ሎሚ ኣብ መጓሰ ኢየሱስ ክርስቶስ ወይ ከዓ ኣብ መጓሰ ቅድስት ቤተ ክርስቲያን ኣትዩ ጉስነት ወይ ከዓ ድሕነት ክረክብ ዝምነ? እታ ኢየሱስ ዝመሰረታ ቤተ ክርስቲያን ብምስጢራት እትልለ፣ ብቓል እትልለ፣ ናይ ጸሎት ማዕከን ዘለዋ ወይ ከዓ ሃዋርያዊ ትውፊት ዘለዋ፣ ሃዋርያዊ መሰረት ዘለዋ ቤተ ክርስቲያን ብዙሓት ካብኣ ተጠሚቖም፣ ሚሮን ተቐቢኦም፣ ቆሪቦም ሎሚ ኣብኣ የለውን። እንታይ ዓይነት ካልእ መጓሰ ስለ ዘሎ ይኸውን? እግዚኣብሔር ግና ሎሚ ይብላ ኣሎ፣ ናብታ ብደሙ ዘጥረያ ቤተ ክርስቲያን፣ ናብታ ኢየሱስ ዝተበጀወና ኣብ መስቀል ዝዓደገና ናብኣ ክንምለስ ይዕድመና ኣሎ። ብዛዕባ እቶም ዘይቁኑዓት መራሕቲ እግዚኣብሔር ስዕብ ይብል፣ እቶም ንህዝበይ ዘጥፍኡን ዝብትኑን መራሕቲ ወይሎም። ንስኻትኩም ንህዝበይ ዘረኹሞን ኣባረርኩሞን፣ ግዶም ከኣ ኣይገበርኩምን። ሕጂ ብሰሪ እከይ ተግባራትኩም ክቐጽዓኩም እየ። እንተኾነ ኣነ እግዚኣብሔር ንኹልኻትኩም መራሕቲ ክብለኩም ዝደሊ፣ ኣነ ነቶም ዝተረፉ ህዝበይ ካብቲ ዝሰጎግኩሞም ኩሉ ሃገር ክእክቦም፣ ናብ ትውልዲ ሃገር ከኣ ክመልሶም እየ። ኣብኡ ኸኣ ክፈርዩን ክበዝሑን እዮም፣ ዝከናኸንዎም መራሕቲ ኸኣ ከተንስኣሎም እየ ይብል ኣብ ኤርምያስ 23 ካብ 1 ክሳብ 4። ሓቂ ኣዝዩ ዝገርም ቃል እዩ። ንነፍሲ ወከፍና ኣብ ክፍሊ መሪሕነት ንርከብ፣ ኣብ ጎሶት ነፍሳት ደረጃ ቁምስና ንርከብ ይኹን ብደረጃ ክህነት ንርከብ ዘለና ዓቢ መጠንቀቕታ እዩ። ነቲ ብሕድሪ ዝተዋህበና ህዝቢ ኣብ ከመይ ዝኣመሰለ ኩነታት ከም ዘሎ ርኢና፣ ህይወትና ክሳብ ምብጃው ክንግደሰሉ፣ ክንጥምቶ፣ ብፍላይ ከኣ ነቲ ወለዶ፣ ሓድሽ ወለዶ ዝኾነ መንእሰይ ኣብ ዝኾነ ሃገር ይሃሉ ብዘየገድስ፣ ቤተ ክርስቲያን ብኸመይ ዝበለ ልዑል ኣኽብሮትን ተወፋይነትን ነዚ ህዝቢ እዚ ናብ ጥፍኣት ንኸይከይድ፣ ብዓለም፣ ብስጋ፣ ብሰይጣን ከይወሓጥ፣ መራሕቲ ብምልኣኽን ጓሶት ነፍሳት ብምሃብን ክጓሰ ከም ዘለዎ እዩ ዝረድኣና። እቶም ድሮ መጓሰ ተቐቢሎም ዘለዉ ኸኣ ብሓቂ ከምቲ ናይ ኢየሱስ ሕያዋይ ጓሳ ኣብነቱ ተኸቲሎም ንህዝቦም ዘፍቅሩ፣ ንህዝቦም ዝሓልዩ፣ መንእሰያቶም ዝጓስዩ፣ ምእንቲ መንእሰያቶም ዝነብሩ፣ ሕሙማት ዝፈትዉ፣ ኣብ ንስሓ ጠጠው ዝብሉ፣ ኣብ ስብከተ ወንጌል ዝቖሙ፣ ከይተሓለሉ ዝሰርሑ ክኾኑ እግዚኣብሔር እዚ መጠንቀቕታ እዚ ይህብ ኣሎ። ንህዝቦም ዝብትኑ፣ ንህዝቦም ዝሰጉ፣ ብጉስነቶም ዘይሕጉሳት፣ እወ፣ ንህዝቢ ዘባርሩ፣ እንተስ ብኣብነቶስ እንተን ብሕመቖም ዘባርሩ እንተ ደኣ ኣለዉ ኮይኑ ከኣ እግዚኣብሔር ኣምላኽ ክሰጎኩም እዩ። ዝከናኸንኩም መራሕቲ ከኣ ከተንስኣልኩም እየ ይብል ኣሎ ጎይታ። መሪሕነት ናይ እግዚኣብሔር ወሳኒ እዩ ኣብ ህይወት ነፍሲ ወከፍ መራሒ፣ ካህን፣ ጳጳስ፣ ቤተ ክርስቲያን፣ ዲያቆን፣ ህዝቢ። ህዝቢ እውን ብወገኑ ምእንቲ መራሕቱ ክጽሊ፣ መራሕቱ ብትብዓት ክመርሕዎ፣ ክእለት፣ ጥበብ ክህቦም ክጽሊ፣ ካብ ክሓምዮምን ክጸርፎምን ከዋርዶምን ምውዓል ክጽልየሎም፣ ኣብነት ክኾኖም፣ ሓሳባት ክህቦም፣ መንገድታት ክፈጥረሎም እንተ ደኣ ክኢሉ፣ እቲ ክልቲኡ መጓሰ ናይ እግዚኣብሔር፣ ጓሳ ምስ መጓስኡ፣ ናይዚ ክልቲኡ ጠርናፍን መራሕን ከኣ እግዚኣብሔር ብርእሱ ሓቀኛ ጉስነት ክህበናን ክመርሓናን ዘኽእለና እዩ። ኣብዚ ንሪኦ ዘለና ምዕራባዊ ዓለም ዝበዝሕ ክፋል ህዝብና ሰኣን መጓሰ በይኑ ተሪፉ፣ ገሊኡ ሃይማኖት ይቕይር፣ ገሊኡ ኣብ ሓሹሽ፣ ኣብ ሕማቕ ህይወት እናነበረ፣ ኣብ መስተ፣ ኣብ ካልእ ንእግዚኣብሔር ዘይከብረሉ ተዋፊሩ፣ እግዚኣብሔር ዘይከብረሉ ህይወት ይነብር ኣሎ። ናይዚ ኸኣ ዓለም ነቶም ናታ ክትምንጥል እንከላ፣ እቶም ሓደሽቲ ብኣምሰሉነት ዝኸዱ እምነታት እውን ከይተረፉ፣ ንህዝቢ እግዚኣብሔር ነቲ ብጥምቀት፣ ብሜሮን፣ ብቁርባን፣ ብንስሓ ቤት እግዚኣብሔር ብምምላስ ትምህርቲ ክርስቶስ ተማሂሩ ዝዓበየ ብኻልእ ኣታላሊ ዝኾነ መንጣሊ ሓሳባቶምን ኣገባባቶምን እናመንጠሉ ብዙሕ ህዝቢ ሎሚ ስድራቤታት ተበታቲኑ፣ እወ፣ ቃል ኣምላኽ ዘይንበበሉን ዘይስምዓሉን ዘመን በጺሕና ኣብ ዘለናሉ እዋን፣ ስድራቤት እንተተበቲኑ ሃገር የልቦን፣ ሃገር እንተተበቲና ቤተክርስትያን የላን ኣብ ምባል ዝተበጽሐ ጉዳይ እዩ። ፈጣሪ ዓለም እግዚኣብሔር ናይ ነፍስናን ስጋናን ሓቀኛ ዘለኣለማዊ ጓሳ እዩ። ስለ ዝኾነ ድማ ኣብ መንጎ ህዝቡ ክርከብ ስለ ዝደሊ ብምልኣት ግዜ መድሓኒ ወይ ጓሳ ክልእኽ መዲቡ። እዚ መድሓኒ እዚ ኢየሱስ ክርስቶስ እዩ። ኢየሱስ ምስ መጸ ኸኣ ሓቀኛ ጉስነት ኣርእየና። ምስ ሕሙማት ዝሓምም፣ ምስ ውጹዓት ዝውጻዕ፣ ምስ ድኻታት ዝጓዓዝ፣ ምስቶም ትምህርቲ ዘድልዮም ትምህርቲ ዝህብ፣ ከይተሓለለ ዝሰርሕ ጓሳ፣ ካብ ናይ ገዛእ ርእሱ ህይወት ነባጊዑ ዝብጀው ኮይኑ ኸኣ፣ እቲ ሓቀኛ ጉስነት ስለ ዘርኣየና፣ ነፍሲ ወከፍና ኣብዚ መሪሕነት እዚ ንርከብ ዘበልና ኩልና ኣብነት የሱስ ክርስቶስ ክንክተል ይግብኣና። ከመይ ኣርእስትና ከምኡ እዩ ዝብል፣ እግዚኣብሔር ሕያዋይ ጓሳ ናይቶም የሱስ ክርስቶስ ኣብ መስቀል ዝተበጀዎም ኣመንቲ። የሱስ ኣብ መስቀል ዝተበጀወና፣ ምስ ኣቦኡ ዝዓረቐና ሓቀኛ ጉስነት ምእንቲ ክረክብ እዩ። ነዚ ቅዱስ ዳዊት፣ "እግዚኣብሔር ጓሳይ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ ይህድኣ፣ ብመንገዲ ጽድቂ ይመርሓኒ።" ብዙሕ ህዝቢ ሎሚ ህድኣት የብሉን። ብዙሕ ህዝቢ ሎሚ ሰላም የብሉን። ብዙሕ ህዝቢ ሎሚ ዝኣትዎን ዝወጾን ይጠፍኦ። ብዙሕ ህዝቢ ሰኣን መጓሰ፣ ሰኣን ካህን፣ ሰኣን ምስጢራት፣ ሰኣን ቁርባን ኣብ ከቢድ ህይወት ይነብር ኣሎ። ገዛእ ርእሱ ክቐትል፣ ክሕነቕ፣ ኣብ ባቡር ክኣቱ፣ መርዚ ክሰቲ፣ ነንሕዱ ክቀታተል፣ ኣብ ሕማቕ ተግባራት ክውዕል ንርእዮ ዘለና ጓሳ ስለ ዝሰኣነ እዩ። ቤተ ክርስቲያን እምበኣር ኣብ ዘለናዮ ስልጡን ዓለም እዚ ንነፍሳት ምድሓን ካብ ዝኾነ ቀዳማይ ዕላማኣ ተበጊሳ፣ ነዞም ኩሎም ህዝብታት ጠፊኦም ዝርከቡ ደቃ ኣብ ምንዳይ ክትዋፈር ከም ዘለዋ፣ እግዚኣብሔር ሓቀኛ ጓሳ ስለ ዝኾነ፣ ብመጠንቀቕታ ንነፍሲ ወከፍና ዝህቦ ዘሎ መልእኽቲ ስለ ዝኾነ፣ ነፍሲ ወከፍ ሰብ እዚ ክንጽሊ፣ ሱባኤ ክንወስድ፣ ጾምን ጸሎትን ክንወስድ፣ ሓቀኛታት መራሕቲ፣ ትጉሃት መራሕቲ፣ ዝግደሱ መራሕቲ፣ ዝጎዩና መራሕቲ ክትህበና ኢልና ክንልምኖ ግቡእ ኮይኑ ይስምዓኒ። እግዚኣብሔር ንህዝቡ ካብ መከራ ምእንቲ ከድሕኖም ባዕሉ ክወርድ ከም ዘለዎ ኣበርቲዑ ኣዊጁ። ኣቱም መራሕቲ፣ ንህዝበይ ዘይትመርሕዎ እንተ ደኣ ኮንኩም፣ ዘይትጓስይዎ እንተ ደኣ ኮንኩም፣ ኣነ እግዚኣብሔር ተዛሪበ ኣለኹ፣ ባዕለይ ወሪደ ንህዝቢ ከመሓድሮ እየ ይብል። ነቲ ዓቢ ምድሓን ቅድሚ ምሃቡ ብኣፍ ሕዝቅኤል ነቢይ ገይሩ ኣንጻር መራሕቲ ህዝቢ እስራኤል ዝተነበዮ እስከ ንስማዕ። ሕዝቅኤል 34:1-6። ሕዝቅኤል 34:1-6። እግዚኣብሔር ዓቢ መጠንቀቕታ ንመራሕቲ ወይ ከዓ ጓሶት እስራኤል ዝሃቦ ንስማዕ። ኣቱም ንርእስኹም እምበር ነተን ኣባጊዕ ዘይትጓስዩ ጓሶት እስራኤል ወይለኹም። ጸበአን ንኣባጊዐይ ትሰትዩ፣ ብጸጉረን ዝተገብረ ክዳን ትኽደኑ፣ ዘዝሰብሐት ሓሪድኩም ትበልዑ፣ ነተን መጓሰ ግና ኣይትጓስይወንን፣ ንዝሓመቓ ኣይትከናኸንወንን፣ ንዝሓመማ ኣይፈወስኩመንን፣ ንዝተሰብራ ኣይዘነንኩምወንን፣ ንዝጠፍኣ ኣባጊዕ ኣየናደኹመንን። እኳ ደኣ ብትርን ጭካንን ገዛእኩምወን። ጓሳ ስለ ዘይነበረን ከኣ ፋሕ በላ፣ ግደን ዝገብር ሓደ እኳ የልቦን። ግዲ ዘን ነፍሳት፣ ተበግሶ ነዘን ነፍሳት ዝገብር ሓደ እኳ የልቦን ይብል እግዚኣብሔር። ብሓቂ ዘገርም ቃል እዩ፣ ዘፍርሕ ቃል ከኣ እዩ። እዚ ጉስነት እዚ ሎሚ ነፍሲ ወከፍና እግዚኣብሔር ኣብ ርእስናን ኣብ ድምፅናን ዘስምዓና፣ ኣብ እዛንና ዘስምዖ ዘሎ እዩ። እወ፣ ነባጊዐይ ጸበአን ትሰትዩ፣ ብጸጉረን ዝተገብረ ክዳን ትኽደኑ፣ እዘን ኣባጊዕ እዚኣተን ሓሪድኩም ኢኹም ትበልዕወን ዘለኹም፣ ተጥፍእወን ኣለኹም። ነፍሳት ክጠፍኣ ስቕ ኢልካ ምርኣይ፣ መንእሰያት ክጠፍኡ ስቕ ኢልካ ምርኣይ፣ ቤተ ክርስቲያን ክትመቓቐል ስቕ ኢልካ ምርኣይ፣ ብዓሌት፣ ብቋንቋ፣ ብህዝቢ ክትመቓቐል፣ ሕሉፍ ሓሊፍካ ኸኣ ብሚካኤል፣ ብገብርኤል፣ ብማርያም፣ ብማሕበራት እናበልካ ክትመቓቐል ቤተ ክርስቲያን። ኢየሱስ ዝዓንዲ ማእከላ ቤተ ክርስቲያን ደኣ እምበር ሚካኤል ገብርኤል ዝውንንዋ ቤተ ክርስቲያን ኣይኮነትን። ሚካኤል ገብርኤል መላእኽቲ እዮም፣ ክኸብሩ ይግብኦም። መራሒ ቤተ ክርስቲያን ግና ኢየሱስ እዩ። መራሒ ቤተ ክርስቲያን ንሃዋርያት ዝሃበ ስልጣን ብርእሱ ንሱ እዩ። ስለዚ ኣብዚ ዓሌት እዚ፣ ኣብዚ ቋንቋ እዚ፣ ኣብዚ ማሕበር እዚ እንተዘይኣቲኹም ኣባላት ኣይኮንኩምን ዝብል ሕማቕ ኣዘራርባ ሎሚ ንህዝብና ፈላልይዎ ይርከብ። ሚካኤል ናይ ገለ ማሕበር፣ ገብርኤል ናይ ገለ ማሕበር፣ ማርያም ናይ ገለ ማሕበር፣ ማርያም ናይቲ ሓደ ማሕበር እናተባህለ ህዝቢ ተፈላልዩ ኣብ ቁርባን ሓደ ዝገበረና፣ ኣብ ቃሉ ሓደ ዝገበረና፣ ኣብ መስቀል ሓደ ዝገበረና ሎሚ ኣረማዊ፣ መንጸባሓዊ፣ ባርያን ጭዋን እናተባሃልና ንፈላለ ኣሎና። በዚ መስመር እዚ እምበኣር ሎሚ እግዚኣብሔር ነዚ እዩ፣ ነዚታት ክትፈላለዩ ክትገብሩ ንዝሓመቓ ኣባጊዐይ ኣይተኸናኸንኩምወንን፣ ንዝሓመማ ኣይፈወስኩመንን፣ ንዝተሰብራ ኣይዘነንኩመንን፣ ንዝጠፍኣ ኣባጊዐይ ኣየናደኹመንን፣ እኳ ደኣ በትርን ጭካንን ገዛእኩመን። ጓሳ ስለ ዝነበረን ከኣ ኣባጊዐይ ፋሕ በላ፣ ግደን ዝገብር ሓደ እኳ የልቦን። ኣብ ዝበጽሐ ሎሚ እውን ብወገን ምእመናን ክጥንቀቕዎ ዝግባእ መሰረታዊ ሓሳብ ኣሎ። ቤተ ክርስቲያን ሓንቲ እያ። መራሒኣ ኢየሱስ ክርስቶስ፣ ናይ የሱስ ክርስቶስ ቀዳማይ ተኸታሊ ከኣ ርእሰ ሊቃነ ጳጳሳት፣ ብርእሰ ሊቃነ ጳጳሳት፣ ጳጳሳት፣ ካህናት እትምራሕ ሕግን ስርዓትን ዘለዋ ቤተ ክርስቲያን ስለ ዝኾነት፣ ኢየሱስ ብደሙ ኣጥርዩ ኣብታ ብደሙ ዘጥረያ ቤተ ክርስቲያን ብምስጢራት፣ ብቓሉ፣ ብጸሎት፣ ብተኣማንነት፣ ብትሕትና፣ ብሕግን ስርዓትን ተመሪሕና ክንከይድ ዝሃበና ቤተ ክርስቲያን ሎሚ ብዓሌት፣ ብወገን፣ ብቋንቋ፣ ብሚካኤል ገብርኤል ኢልና ክንፈልዮ ጽቡቕ ስለ ዘይኮነ፣ ህዝቢ ነዚ ጉዳይ እዚ ነቒሑ ናይ ሰይጣን ኣሰራርሓ፣ ናይ ፍልልይ ኣሰራርሓ ምዃኑ ክግንዘቦ ናይ እግዚኣብሔር መልእኽቲ እዩ። እዚ ሎሚ ምሸት ዝወሃብ ዘሎ ትምህርቲ ሓደ ካብቲ መሰረታዊ ንህዝብና ብመጽናዕቲ ዝረኣናዮን ዝጓሰናዮን ክሳብ ሕጂ እውን እናዞርና ዝተዓዘብናዮን ትዕዝብቲ ስለ ዝኾነ፣ ህዝቢ ካብዚ ነገር እዚ ሓራ ክኸውን፣ ኩሉ ብክርስቶስ ሓወይን ሓፍተይን ከም ምዃኑ፣ ዝኾነ ካቶሊካዊ ምእመን ብክርስቶስ ሓወይን ሓፍተይን ምዃኑ፣ ኣብታ ቤተ ክርስቲያን ከማይ ዝሰግድ፣ ከማይ ዘምልኽ፣ ከማይ ዝቖርብ፣ ከማይ ዝንሳሕ፣ ከማይ ዝዝምር፣ ከማይ ዘዝይም፣ ከማይ ዘገልግል እንተ ደኣ ኮይኑ ብክርስቶስ ሓወይ እዩ። ዝምድናታትና ኣብ ገገዛና መጎሳጎሲ ክንገብሮ፣ ዓሌት ከም መጎሳጎሲ፣ ዝምድና ከም መጎሳጎሲ ክንገብሮ እግዚኣብሔር ዝጽበዮ ዘሎ መልእኽቲ ኣይኮነን። ንሕና ሓደ መጓሰን ሓደ ጓሳን እዩ ዘለና። እታ መጓሴና እታ ቤተ ክርስቲያን እያ፣ እቲ ጓሳና ኸዓ ኢየሱስ ክርስቶስ በይኑ እዩ። ስለዚ ነዚ ኢየሱስ እዚ መንገድን ሓቅን ህይወትን ምዃኑ ተኸቲልናዮ ብብቕዓት ክንነብር ከም ዘለና ቃል እግዚኣብሔር ደጋጊሙ ይነግረና ኣሎ። ዝኸበርኩም ብክርስቶስ ኣሕዋትን ኣሓትን፣ ቅዱስ ጳውሎስ ብዛዕባ መሪሕነት ወይ ጉስነት ክዛረብ ከሎ ዝስዕብ ይብል፣ ነቲ ዝተጸዋዕኩምሉ ጽዋዓ ብቑዓት ኮይንኩም ክትነብሩ ተጋደሉ ቢለ እልምነኩም ኣለኹ። ነፍሲ ወከፍ ንቕድስና እዩ ተጸዊዑ። እግዚኣብሔር ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኣነ ቅዱስ እየ እሞ ንስኻትኩም ከኣ ቅዱሳን ኩኑ እዩ ዝበለ። ስለዚ ነቲ ዝተጸዋዕናሉ ጽዋዓ እሙናት ኮይንና ክንነብር ክንጋደል ንሕተት ኣሎና። ኤፌሶን 4:1። ኣብ መጽሓፍ ዕብራውያን ከኣ ብወገኑ እንታይ ይብለና? ንመራሕትኹም ተኣዘዝዎም ተገዝእዎምን፣ ነዚ ኸኣ ተሓጒስኩም ግበርዎ። ኩሉ መሪሕነት ካብ እግዚኣብሔር እዩ ዝመጽእ። ስለዚ ንመራሕቲ ነፍስናን ስጋናን ክንእዘዞም፣ ከነኽብሮም፣ ክንጽልየሎም፣ ክንድግፎም፣ ሓሳባት ክንህቦም ከም ዝግብኣና፣ ካብ ፍልልይን ኩነታትን ሓራ ክንወጽእ ከም ዘለና፣ ካብ ዓሌትነትን ካልእ ዘምጽኦ ሕማምን ሓራ ክንኮን ከም ዝግብኣና ልዑል መጠንቀቕታ ናይ ቃል ኣምላኽ እዩ። ናይ ቤተ ክርስቲያን ትምህርቲ ንጹር እዩ። ቤተ ክርስቲያን ሓንቲ እያ። ጓሳኣ ኢየሱስ ክርስቶስ፣ መጓሰኻ ንሕና ኢና። ስለዚ ኣብታ ብደሙ ዘጥረያ ቤተ ክርስቲያን፣ ኣብታ ብጴጥሮስ እትምራሕ ቤተ ክርስቲያን፣ ኣብታ ብርእሰ ሊቃነ ጳጳሳት እትምራሕ ቤተ ክርስቲያን፣ ኣብኣ ኣሕዋትን ኣሓትን ኣቦታትን ኣዴታትን መንእሰያትን ህጻናትን ኮይና ንቓል ኣምላኽ ንሰምዕ፣ ምስጢራትን ንቕበል፣ መዝሙር ብምስጋና ብቕኔ እነገልግል ሰባት ክንከውን ከም ዝግብኣና ኣጸቢቕና ክንሓስቦን ክንርድኦን ዝግብኣና እዩ። እዚ ቃላት እዚ ሎሚ ንሕና ከነስተንትን ከሎና፣ ኩሉ መሪሕነት ካብ ላዕሊ ብምዃኑ ንርዳእ። ኣምላኽ ንመራሕቲ ወይ ጓሶት ዘይፈጺሞም ከም ዝቐጽዖም ክንፈልጥ የድሊ። ሕነ ምፍዳይ ኩሉ ግዜ ናይ እግዚኣብሔር እዩ። ስለዚ ኣብ ስደት ዝርከብ ህዝብና እምበኣር ሎሚ ኣብ እምነቱ ክምለስ፣ ኣብ እግዚኣብሔር ክምለስ፣ ኣብ ቅድሜና ዘሎ ሓድሽ ዓመት ማለት ቅዱስ ዮሃንስ ከነብዕል ንቀራረብ ኣለና ብስርዓት ግእዝ። ኣረጊት ሰብነትና፣ ኣረጊት ኣተሓሳስባና፣ ኣረጊት ኣካያይዳና፣ ኣረጊት ኩለንተናና፣ ኣጠ ሰብነትና ኩሉ ኣብዚ ቀቢርና፣ ኣብዚ ዓመት እዚ ንእግዚኣብሔር ብዘኽበርናዮ ከነመስግኖ፣ ብዝጎደልናዮ ከዓ ምሕረት ሓቲትና ብሓድሽ መንፈስ ኣብዚ ዘለናዮ ዓድን ኣብዚ ዘለናዮ ቁምስናን ምስቶም ኣብኡ ዝርከቡ ጓሶት ነፍሳት ብምትሕብባር ንስብከተ ወንጌልን ንድሕነት ነፍሳትን ሓቢርና ክንሰርሕ፣ ብፍቕሪ ክንነብር፣ ንቤተ ክርስቲያንና ክንእዘዝ፣ ትሕት ኢልና ክንከይድ፣ ተቐበልቲ ምስጢራትን ሰማዕቲ ቃል ኣምላኽን ኣተግበርቲ ወንጌልን ኮይንና ክንነብር እግዚኣብሔር ይጽውዓና ኣሎ። እግዚኣብሔር ሕያዋይ ጓሳ እዩ። ኣብ ጉስነቱ ዘይጋገ፣ መጓስኡ ኣጸቢቑ ዝፈልጥ፣ ብድምጽና ዘለልየና፣ ብስምና ዝጽውዓና፣ ንነፍሲ ወከፍና ዝምግበና ስለ ዝኾነ፣ መንገድን ሓቅን ህይወትን ኮይኑ ኸኣ ዝመርሓናን ኣብ መስቀል ዝተበጀወናን ኣምላኽ ስለ ዝኾነ፣ ዝብጀወካ ኣብ መስቀል ምእንታኻ ደሙ ዘፍስስ፣ ምእንታኻ ንህላዌኻ ዝነብር ኣምላኽ፣ ንዓኡ ክብሪ ክትህቦ፣ ህይወትካ ክተግዝኦ የድሊ። ብዘይ እዚ ስም እዚ፣ ብዘይ እዚ ጓሳ እዚ ክብረት ስለ ዘይብልና፣ ጓሳና ክንፈልጥ፣ ስም ክብረትና ክንፈልጥ፣ ቤተ ክርስቲያንና ክንፈልጥ፣ መሪሕነትና ክንፈልጥ፣ ኣብኡ ተኣኪብና ብሓደ ልብን ብሓደ መንፈስን ክንነብር ይግባኣና። ክርስትና ብመሰረቱ ተኸታል ክርስቶስ ማለት ስለ ዝኾነ፣ ተኸታል ናይ ሓደ ዓሌት፣ ተኸታል ናይ ሓደ ወገን፣ ተኸታል ናይ ሓደ ቋንቋ ዘይኮነ፣ ተኸታል ክርስቶስ ምዃንና፣ ተኸተልትን ኣሕዋት ክርስቶስ ምዃንና ፈሊጥና፣ ኣብታ ኢየሱስ ሕያዋይ ጓሳ ኮይኑ ዝጓስያ ቤተ ክርስቲያን ከም ኣሕዋትን ኣሓትን ኮይንና፣ ንዓለም፣ ንሰይጣን፣ ንስጋ ቤትና መሳኹትና ከይከፈትና፣ ኣብ ቤተ ክርስቲያን ፍልልይን ገለን ከየምጻእና፣ ብሓድነት እግዚኣብሔር ልዕሊ ኩሉ ምዃኑ እንምስክረሉ ቅዱስ እዋን መጸዋዕታ ይግበረና ኣሎ። ቃሉ ዝብለና ዘሎ ሎሚ እምበኣር፣ ንሕና ስጋውያን ኮነ መንፈሳውያን መራሕቲ ዝመጸና ዘሎ ዓብዪ መጠንቀቕታ ክንሰምዕ የድሊ። ኣብ ቃል ኣምላኽ ንጹር እዩ። ኩሎም ጓሶት ነፍሳት፣ ቆሞሳት፣ ኣብዚ ምዕራባዊ ዓለም፣ ኤውሮጳዊ ይኹን ኣብ ኣሜሪካ ዝርከቡ፣ ኣብ ውሽጢ ሃገር እውን ዝርከቡ፣ ኣዝዮም ክፈልጥዎ ዝግብኦም፣ ክንፈልጦ ዝግብኣና ኣብ ሕዝቅኤል 34:7-10 ተመዝጊቡ ኣሎ። ሕዝቅኤል 34:7-10 እንታይ ዝዓይነቱ መራሕቲ ክንከውን ከም ዝግብኣና፣ እንተ ኮና ካብ እግዚኣብሔር ከመይ ገይሩ ከም ዝቐጽዓና። ኣነ ሕያው ዝኾንኩ እግዚኣብሔር እምሕል ኣለኹ። ርኢኹም? እግዚኣብሔር ይምሕል ኣሎ። ንዓይ ስምዑ። ጓሳ ስለ ዘይነበረን ኣባጊዐይ ተዘረፋ። ንኹሎም ኣራዊት መሮር ብልዒ ኮና። ጓሶተይ ግዲ ኣባጊዐይ ኣይገበሩን፣ ንርእሱ እምበር ነባጊዐይ ኣይጓሰይወንን። ስለዚ ኣቱም ጓሶት እስራኤል፣ ኣነ ልዑል እግዚኣብሔር እብለኩም ኣለኹ፣ ባዕለይ ክጻረረኩም እየ። ብሓቂ እግዚኣብሔር ክሳብ ክንድዚ ብቁጥዓ ተላዒሉ፣ ንዓይ ስምዑ፣ እምሕለልኩም ኣለኹ ኣብ ምባል በጺሑ ኣሎ። እዚ ዘረድኣና ኸኣ፣ ነባጊዐይ ባዕለይ ካብ ኢድኩም ክምዝዐን እየ፣ ንርእሲኹም ከይትጓስዩ ድማ ጉስነት ኣባጊዐይ ከሕድገኩም እየ። ድሕሪ ደጊም ቀለብኩም ከይኮና ካብ ኣፍኩም ክምዝዐን እየ ይብል እግዚኣብሔር። ክቡራት ኣሕዋትን ኣሓትን ብክርስቶስ፣ እግዚኣብሔር ሎሚ ብፍላይ ነቲ ኣብ ስደት ዝርከብ ምእመን ብምሉኡ ዝብሎ ዘሎ ነገር፣ ኣብ ቤተ ክርስቲያን ክንመጽእ፣ ኣብ ቤተ ክርስቲያን ክንነብር፣ ምስ ክርስቶስ ሓቢርና ክንሰርሕ፣ ምስጢራቱ ክንቅበል፣ ካብቲ ንዓለምና ኣጸላሊዋ ዘሎ እግዚኣብሔር ኣልቦነት፣ እግዚኣብሔር ዘይብሉ ህይወት፣ መንፈስ ዓለም ስጋ ሰይጣን ዘለዎ ሓራ ወጺእና፣ ካብ ጭንቀትን ሰላም ምስኣንን ወጺእና፣ ሰላም ናይ ውሽጥና ነረጋግጸሉ፣ ኣብ እግዚኣብሔር ኣሕዋትን ኣሓትን እንኾነሉ፣ ምስጢራት ንድልድለሉ፣ ከም ቁምስና ምእመናን ኮይንና ንቤተ ክርስቲያንና እንሰርሓሉ፣ ነቶም ዝጠፍኡ ነናድየሉ፣ ኦኬ፣ ኣብኡ ውሽጢ እውን ከምቲ እግዚኣብሔር ዝደልዮ ኩነታት ኮይንና ክንመላለስ እግዚኣብሔር ይጽውዓና ኣሎ። በዚ መሰረት እግዚኣብሔር ኣቦ ሕያዋይ ጓሳ መድኃኔ ዓለም ሂቡና ኣሎ፣ ወይ እውን መድኃኔ ዓለም ኮይኑና ኣሎ። እዚ ንድሕነትና ዝመጸ ኢየሱስ ክርስቶስ እምበኣር ሎሚ ሓቀኛ ጉስነት ክንረክብ ኣብ መጓስኡ ይጽውዓና ኣሎ። እንሆ ኣነ ኣብ ኣፍ ደገ ኳሕኳሕ እብል ኣለኹ፣ ሓደ እኳ ድምጸይ ሰሚዑ ከፊትለይ፣ ኣነ ከኣ ምስኡ ክድረር እየ ይብል ኣብ ራእይ ምዕራፍ 3:20። ስለዚ ዝኹሕኩሓና ዘሎ ሎሚ ንሕልናና እዩ። ዝኹሕኩሖ ዘሎ ሎሚ ንልብና እዩ። ዝኹሕኩሖ ዘሎ ሎሚ ንኣብያተ ክርስቲያናትና እዩ። ዝኹሕኩሖ ዘሎ ንመራሕትና እዩ። ዝኹሕኩሖ ዘሎ ንነፍሲ ወከፍና እዩ። ናይ ነፍሲ ወከፍ ካብ እግዚኣብሔር ዝመጸና ዘሎ ድምጺ ሰሚዕና ኸኣ ናብ እግዚኣብሔር ገጽና ክንምለስ እቲ እዋን በጺሑ ኣሎ። እቲ ብስመይ ዝተሰምየ ህዝበይ ትሕት እንተበለ፣ ገጸይ እንተደለየ፣ ካብ ክፉእ መንገዱ እንተተመልሰ፣ ሽዑ ኣነ ካብ ሰማይ ናብ ምድሪ ክሰምዕ፣ ምድሮም ክፍውሰሎም፣ ሓጢኣቶም ይቕረ ክብለሎም፣ ኣብዚ ቦታ እዚ ዝጽለ ጸሎት ከኣ ኣዒንተይ ክርእያ፣ ኣእዛነይ ክሰምዓ እየን ይብል ኣብ ካልኣይ ዜና መዋዕል 7:14 እግዚኣብሔር። ስለዚ ለሚንና እንረኽበሉ፣ ኳሕኲሕና ዝረሓወልና፣ ደሊና እውን ንቕበለሉ ኩነታት ኣብ እግዚኣብሔር ሓደ ጓሳን ሓደ መጓሰን እንተኾይና ጥራሕ እዩ። እግዚኣብሔር ደጋጊሙ ሕያዋይ ጓሳ ኣነ እየ ክብል እንከሎ፣ እዚ ጉስነት ናይ እግዚኣብሔር ደስ ክብለና፣ ካብ ክፍሊ መጓሲኡ ክንከውን፣ ኣብ ኣባጊዑ ክንከውን የድልየና። ኣብነት ቀዳሞት ክርስትያን ንርኣይ። እታ ድሕሪ ሃዋርያት ዝተመስረተት ቤተ ክርስቲያን እንታይ ዝዓይነቱ ኣብነት ትህበና? ኣብ ግብሪ ሃዋርያት ምዕራፍ 2:42 47። ኣብ ጸጥታ ኣብ ቤተ መቕደስ ይእከቡ ነበሩ፣ ከየቋረጹ ይጽልዩ ነበሩ፣ ብምቑራስ እንጌራ ይነብሩ ነበሩ። እወ፣ ኩሉ ብርኪ ነበሩ። እግዚኣብሔር ከኣ ዝድሕኑ ነፍሳት ናብታ ማሕበር ይውስኽ ነበረ ይብለና። እዚ ኣብ ጸጽባሕ ኣብ ቤተ መቕደስ ክንርከብ፣ ንቤተ ክርስቲያን ብደገ ኮይንና ነቋምተላን ንቤተ ክርስቲያን ንወቅስን ኮና ኣብ ውሽጢ ኣቲና ነፍሲ ወከፍና ገጉቡእና ክንፍፅም፣ መራሕቲ ጓሶት ቆሞሳት ይኹኑ ምእመናን ብምልኣቶም። እወ ኣብ ፀፅባሕ ኣብ ቤተ መቅደስ ይእከቡ ነበሩ፣ ከየቋረፁ ይፅልዩ ነበሩ። ጸሎት ክንፈቱ፣ ምህለላ ክንፈቱ፣ ስግደት ቅዱስ ቁርባን ክንፈቱ፣ ትምህርተ ክርስቶስ ክንፈቱ፣ መዛሙር ክንፈቱ፣ ዜማ ክንፈቱ፣ ኣብ ቤት እግዚኣብሔር ክንህሉ፣ ነቶም ዝጠፍኡ ከነናድዮም፣ ንሕሙማት ክንበፅሕ፣ ንሕዙናት ክነፀናንዕ መሰረታዊ ናይ ተልእኮና ዓንዲ ማእከል ስለ ዝኾነ ናብቲ መሰረቱ ክንምለስ እግዚኣብሔር ይፅውዓና ኣሎ። ብእንጌራ ምቑራስ ኢሎም ነበሩ። እንጌራ ምቑራስ ማለት ቅዳሴ ማለት እዩ። ቅዳሴ ክንሰምዕ፣ ምስጢራት ክንካፈል፣ ካብ ቅዳሴ ዘብኩረና ነገር ዓቢ ሓጢኣት እንተ ደኣ ኮይኑ ኸዓ ብኑዛዜ ኣፅሪና ስጋኡን ደሙን ክንቅበል፣ ጉዳይ ናይ ህይወትና እንተ ደኣ ኣለና ኮይኑ ኸዓ ምስ ጓሶት ነፍስና ዝኾኑ ቆሞሳት ተራኺብና ብዛዕባ ህይወትና ተዛቲና ኣብ ሓድሽ ምዕራፍ መፂእና ንዕርቂ ዝምልከቶ ዕርቂ ክንገብር፣ ንሕጊ ቤተክርስትያን ዝምልከቶ ሕጊ ቤተክርስትያን ክንሕሉ፣ ተዘይኮነ እውን ኣብ ቤተክርስትያን ብግቡእ ሓላፍነትና ክንገብር ከም ዝግብኣና እግዚኣብሔር ይነግረና ኣሎ። እዚ ምስ ንገብር እግዚኣብሔር ንኣብያተ ክርስትያናትና ብሓደሽቲ ምእመናን ብዝጥመቑ ህፃናት ክትክኦ ዝኽእል። ስለዚ ጉስነት እግዚኣብሔር ካብ ዘለኣለም ንዘለኣለም ስለ ዝኾነ ዘይቅየር ዘይደክም ኣምላኽ ምዃኑ ፈሊጥና ሎሚ ነፍሲ ወከፍና ኣብዛ ቤተ ክርስትያን እዚኣ ጓሶት ካህናት፣ መነኮሳን፣ ጓሶት ዓለምናን ሃገርናን ኩላቶም መጻኢ ዘመንን ርሑስ ምእንቲ ክኾነልና ልብና ኣንጺሕና ብፍሉይ ነዚ ሓድሽ ዓመት እዚ ብንስሓ ቀሪብና መንፈሳዊ ምስንዳው ጌርና እንተ ደኣ ተቐቢልናዮ እግዚኣብሔር ከም ብሓድሽ ገጹ ክመልሰልናን ክጥምተናን እዩ። እዚ ብስመይ ዝተሰምየ ህዝበይ ትሕት እንተበለ እዩ ዝብለና ዘሎ። ኣብ ቅድሚ እግዚኣብሔር ትሕት ክንብል፣ ጓሶት ክህበና ክልምን፣ ኦ ጎይታ ጓሶት ሃበና፣ መራሕቲ ሃበና፣ ኣናዘዝቲ ካህናት ሃበና፣ ቀደስቲ ካህናት ሃበና፣ ቁምስናታትና ብካህናትና ምልኣዮ ኢልና ምእንቲ ሃገርና ምእንቲ ህዝብናን ክንጽሊ፣ ምእንቲ እቶም ተዋሂቦምና ዘለዉ ካህናት ኣብ ነፍሲ ወከፍ ቁምስና ተዋሂቦምና ዘለዉ ውሑዳት ካህናት ከኣ ምእንታታቶም ክንጽሊ፣ ዕድመን ጥዕናን ሃቦም፣ ጥበብ ምልኣዮም፣ ተገዳስነት ከም ዘሕድሩ ግበሮም፣ ብጉስነት ነፍሳት ህይወቶም ክሳብ ምብጃው ክሰርሑን ክጓየዩን ዕድመን ጥዕናን ሃቦም ቢልና ክንሓስቦምን ከነተባብዖምን ክንመኸሮምን ሓቢርና ምስኦም ክንሰርሕን ዝግቡእ ክንገብረሎምን ዝግቡእ መንገድታት ክንከይድን ከኣ እግዚኣብሔር ይዕድመና ኣሎ። ሕያዋይ ጓሳ ኢየሱስ ክርስቶስ እምበኣር መጓስኡ ከይዓብራ ከይሓማ እናዘመነ፣ ነተን ተስፋ ዝቖረጻ ኣብ ተስፋ እናምጸአ፣ ነተን ዝሓዘና እናጸናንዐ፣ ነተን ዝጠፍኣ እናናደየ ዝኸደ ኢየሱስ ክርስቶስ ሎሚ እውን ኣብነቱ ተኸቲልና በዚ መንፈስ እዚ ክንነብር እዩ ዝዕድመና ዘሎ። ስለዚ እዚ ሎሚ ኣብ ሓድሽ ምዕራባዊ ዓለም ኣትዩ ዘሎ ፍልልይ፣ ደጋጊመ ዝብሎ ዘለኹ ፍልልይ ናይ ቋንቋ፣ ፍልልይ ናይ ዓሌት፣ ናይ ወገን፣ ናይ ማሕበራት ብምሉኡ እዚ ሎሚ ጠጠው ክብል፣ ሚካኤል፣ ገብርኤል፣ ማርያም፣ ቅዱሳን እናተባሃልና ክንፈላለ ዘይኮነ፣ ኢየሱስ ክርስቶስ ላዕለዋይ መራሒና ናይ ቤተ ክርስቲያንና ምዃኑ ፈሊጥና፣ ብመሪሕነት ቅዱስ ኣቦና ርእሰ ሊቃነ ጳጳሳት ናይ ዘሎና ቁምስናታትን ኣብያተ ክርስቲያናትን ተመሪሕና፣ ብጓሶት ነፍሳት እናተመራሕና፣ ሓደ ሓደ ኮይንና፣ ብስም ሚካኤል እንተተሰመና፣ ብስም ገብርኤል እንተተሰመና፣ ብስም ማርያም እንተተሰመና ኣብቲ ቁምስናና ንኹላትና ማዕረ ዝብጽሓና ደኣ እምበር፣ ሓደ ናይ በይኑ ጉጅለ ዝገብር፣ ሓደ ብናይ ዓሌት፣ ብናይ ወገን፣ ብናይ ቋንቋ፣ ብናይ እንዳ ዝገብር ከይህሉ ልዑል መጠንቀቕታ ናይ ቤተ ክርስቲያን እዩ። እግዚኣብሔር ሓደ እዩ፣ ኣይተኸፋፈለን። ንሕና ኸዓ ሓደ ኢና፣ ኣይተኸፋፈልናን። በዚ ሓሳብ እዚ ነፍሲ ወከፍና ተጊህና ካብ ከምዚ ዝኣመሰለ ፍልልይ ርሒቕና ዘመነ ንስሓ ክንኣቱ እግዚኣብሔር ይጽውዓና ኣሎ። እግዚኣብሔር ቅዱስ እየ ቅዱሳን ኩኑ ዝበለና ሎሚ እውን ነፍሲ ወከፍና ናብ ቅድስና እናሓሰብና ምእንቲ ኣሕዋትናን ኣሓትናን ክንሰርሕ፣ ንቤተ ክርስቲያንና ክንሃንጽ፣ ንቤተ ክርስቲያንና ክንጓሲ፣ ኣብ ኩሉ ምእንቲ እቶም ሎሚ ዝጠፍኡ ኩሎም መንእሰያት ከይድና ክነናድዮም፣ እወ ሽግሮም ክንሰምዕ፣ እወ ኩነታቶም ክንርኢ፣ እወ እቲ ዝደልይዎ ሓሳባት ብምሉእ ሰሚዕና ኣብ ቤተ ክርስቲያኖም ሎሚ ሕያዋን ኣእማን ኮይኖም ከገልግሉ ክኽእሉ ናይ ነፍሲ ወከፍ ካህን፣ ድንግል፣ ምእመን፣ ጳጳስ፣ ሓለፍቲ ቤተ ክርስቲያናት ኩሎም ጻዕሪ ከም ዘድልየና ኣጸቢቕና ኣነጺርናን ኣነጻጺርና ክንፈልጥ የድሊ። ነዚ ምስ ንገብር ኢና ሰላማዊ ዘመን፣ እወ ልብና ሰላም ዝመልኦ ዘመን፣ ሓወይ ሓፍተይ ዝበሃለሉ ዘመን፣ እወ ንወንጌል ንቓል ኣምላኽ ጽምኢ ዘለዎ ህዝቢ ብወንጌል እነእውየሉ፣ እወ ብመዝሙር ምስጋና ዝስምዓሉ፣ ዕልልታ ዝስምዓሉ፣ ሞትን ብኽያትን ወጮ ተኸዲንካ ኣውያትን ዘቖመሉ፣ እግዚኣብሔር ዝኸብረሉ ዘመን ክመጽእ ዝኽእል። እዚ እግዚኣብሔር እዚ ሎሚ ጎይታ ህይወትና። ህይወትና፣ ጎይታ ታሪኽና፣ ጎይታ ሓዳርና፣ ጎይታ ምንኩስናና፣ ጎይታ ክህነትና ጌርና፣ ጎይታ ሃገርና እውን ኮይኑ ነዚ ኣምላኽ እዚ ተቐቢልና ህይወትና ብመንፈስ ቅዱስ መሪሕና ኣብ ኩሉ ጉዕዞና እግዚኣብሔር ዝኸብረሉ፣ ነፍሳት ዝባረኻሉ ኩነታት ነፍሲ ወከፍና ጻዕሪ ስለ ዘድልየና፣ ከምቲ እግዚኣብሔር ኣብዚ ሰለስተ ኣርባዕተ ጥቕስታት እዚ ኣጠንቂቑና ዘሎ፣ ሎሚ ብሓቂ እግዚኣብሔር ነዚ መጓሰ እዚ ከይምንጥለና፣ መራሕትና፣ መራሕቲ ጓሶት ነፍስና ከይቀጽዖም ክንጽልየሎም፣ ጓሶት ነፍሳት እውን ክምህለሉ፣ ክንስሑ፣ እወ ናብ ኣምላኽ ክቐርቡ፣ ይቕሬታ ክሓቱ፣ ንህዝቦም ክጓስዩ፣ ክጓየዩ፣ ካብ ዓሌትነትን ካብ ፍልልይትን ሓራ ነዚ ህዝቢ እዚ ከውጽእዎ እግዚኣብሔር ይዕድመና ኣሎ እሞ፣ በዚ ንነፍሲ ወከፍና እናተጸላለና፣ ነፍሲ ወከፍና እናተሓላለና፣ ንቤተክርስትያን ቅድስት ኣሕዋትን ኣሓትን ክንከውን፣ ነቶም ጽምኣት ወንጌል ዘለዎም ጽምኣት ወንጌል ከነብጽሓሎም፣ ብሓባር እውን ከም መንእሰያት፣ ከም ህዝቢ፣ ከም ምእመናን መጠን ከኣ ካብ ዘይተድልየ ሕሜታን ገለን ሓራ ወጺእና፣ ምእንቲ መራሕትናን ምእንቲ ጓሶት ነፍስናን ክንጽሊ፣ ክንጽልየሎም፣ ናብ እግዚኣብሔር ከነቕርቦም፣ ምርሓዮም፣ ጓስዮም፣ ኢድካ ኣንብረሎም ክንብል፣ ነፍሲ ወከፍና ከኣ ግቡእና ኣብ ቤተ ክርስቲያን እናተመላለስና ክንፍጽም እግዚኣብሔር ይዕድመና ኣሎ። ነዚ እንተ ደኣ ጌርና፣ እግዚኣብሔር ጸሎትና ሰሚዑ፣ ብምዱብ ግዜኡ እቲ ንደልዮ ሰላምን ቅሳነትን ምትእኽኻብን ሓድነትን ስምረትን ክህበና ዝኽእል ኣምላኽ እዩ እሞ፣ ሎሚ ናብ እግዚኣብሔር ተመሊስና፣ እግዚኣብሔር ኣምላኽና ተሪፉ ዘሎ ዘመንና ቅብኣት ዘለዎ ይኹነልና። ኣምላኽና ንስኻ ክትከብረልና፣ ኣገልግሎትና፣ ህይወትና ክጽብቐልና እንተ ደኣ ኢልናዮ፣ እግዚኣብሔር ክልውጠልና፣ ክባርኸና፣ ናብዚ ዝመጽእ ዘሎ ዘመን ናይ ሓድሽ ዓመት ናይ ቅዱስ ዮሃንስ ከኣ ብሰላምን ብጥዕናን ከብጽሓና፣ ነቶም ዝሞቱ ናብ ዘለኣለማዊ መንግስቲ ክቕበለልና፣ ንህጻናትና ከዕብየልና፣ ነቶም ኣብ ስደት ዝርከቡ ኩሎም ኣሕዋትን ኣሓትን ምእመናንና ከኣ ኣብ ሓደ ሓቢርና መስዋዕተ ቅዳሴ ብምስማዕ፣ ቃሉ ብምቕባል፣ ምስጢራት ብምቕባል፣ እወ ንእግዚኣብሔር ብመዝሙር ምስጋና ነዚ ዝግበረልና ምዃኑ እግዚኣብሔር ኣነጺሩ ይነግረና ኣሎ እሞ፣ ናብ እግዚኣብሔር ኣምላኽና ንመለስ፣ ናብኡ ንማዕቆብ። እግዚኣብሔር እዩ ጓሳየይ፣ ዝጎድለኒ የብለይን ከም ዝበለ ዳዊት፣ ንሕና ሎሚ እግዚኣብሔር እዩ ጓሳና፣ ዝጎድለና የብልናን። ቤተ ክርስቲያን ሂቡና፣ ምስጢራት ሂቡና፣ ካህናት ሂቡና እሞ ዝጎድለና የብልናን። ናብኣ ተመሊስና ናብታ ቤት እግዚኣብሔር ንህነጻን ንጓስያን እጃምና ነበርክተላን ክንብል እግዚኣብሔር ኣምላኽ ቅዱስ ፍቓዱ ይኹነልና። ንኹልኻትኩም እግዚኣብሔር ይባርኽኩም። ኢየሱስ ክርስቶስ ይመስገን። እሺ፣ ሕያዋይን ጻድቕን ዘረባን ዝኾንካ እግዚኣብሔር ኣምላኽና፣ ስለ ዝጸናሕና ግዜ ነመስግነካ ኣሎና። ሕያዋይን ጻድቕን ዘረባን ዝኾንካ እግዚኣብሔር ኣምላኽና፣ ስለ ዝጸናሕና ግዜ ነመስግነካ ኣሎና። እግዚኣብሔር፣ እዛ ምሸት እዚኣ ንስኻ ሕያዋይ ጓሳ ናይቶም የሱስ ወድኻ ዝተበጀወና ኣመንቲ ምዃንካ ኣረጋጊጽካ ነጊርካና። እዛ ምሸት እዚኣ ንልምነካ ነገር እንተ ደኣ ሃልዩ ኸኣ፣ ንኹሎም ብጉስነት ነፍሳት ተወፍዮም ዝርከቡ ካህናት፣ መነኮሳን፣ ጳጳሳት፣ ቆሞሳት፣ ደናግል፣ ምእመናን ኩላቶም እግዚኣብሔር ኣምላኽ ክትባርኾም፣ ጥበብካን ክእለትካን ክትዕድሎም፣ ተወፋይነቶም ከተዛይድ፣ ንህዝቦም ዝጓስዩ፣ ንህዝቦም ሃለዋቱ ዝፈልጡ ሓቀኛ ጓሶት፣ ከምቲ ናትካ ጓሶት ኮይኖም ዝነብሩ፣ ነፍሲ ወከፍና እውን ዝባርኹን፣ ነፍሲ ወከፍና ነብዚ ኣገልግሎት ተጸሚድና ንርከብ ዘለና ካብ መንፈስ ጥበብን መንፈስ ምጽንናዕን መንፈስ ምብርታዕን መንፈስ ቀጻልነትን ክትህበና ንልምነካ ኣሎና። በዛ መዓልቲ እዚኣ ቃልካ ዘስማዕካና፣ ብሓቂ እቲ ክንገብሮ ዝግብኣና ዘጠንቀቕካና፣ ኣቦ ኮንካ ዝመኸርካና ዝገሰጽካና ከኣ ዝያዳ ነመስግነካ ኣሎና እሞ፣ ከምቲ ብሩኽ መዓልቲ ኣውዒልካ ብሩኽ ምሸት ዘምጸኻና፣ ናብ ሓድሽ ብርሃን መዓልቲ ኣሳጊርካ፣ ኣብ ኩሉ ስራሕና፣ ተልእኾና፣ ትምህርትና፣ ኩለንተናና እግዚኣብሔር ኣምላኽ ቀቅድሜና ኮይንካ፣ ሕያዋይ ጓሳ ኮይንካ ክትጓስየና እሞ፣ ንሕና እውን ኣፍና መሊእና እግዚኣብሔር እዩ ዝጓስየና፣ ዝጎድለና የብልናን ምእንቲ ክንብል ክንክእልሲ፣ እግዚኣብሔር ኣምላኽ ጉስነትካ ተርእየሉ ዘመን መጺኡ ኣሎ እሞ፣ እግዚኣብሔር ኣምላኽ ንዝሓለፈ ህይወትና ምሕረትካ፣ ንዝሓለፈ ህይወትና ኣብ ጸጋኻ፣ መጻኢ ህይወትና ኣብ ኢድካ ክኾነልና እናተመነና፣ ብሓድሽ መንፈስን ወንን ነዚ ክንኣትዎ ተሰናዲና ንዘለና ሓድሽ ዓመት ብጸጋ ብምሕረትን ኣብጺሕካ፣ ኣረጊት ሰብነትና፣ ኣረጊት ኣተሓሳስባና፣ ኣረጊት ኩነታትና ቀንጢጥና፣ ብሓድሽ መንፈሳውነትን እምነትን ነዚ ሓድሽ ዘመን ተቐቢልና፣ ኣብ ኣገልግሎት ኣሕዋትናን ኣሓትናን ተጸሚድና፣ ብፍቕርን ብሓድነትን ብዝመለለይኡ ክርስትና ክንነብር ከተኽእለና፣ ብኣማላድነታን ጸሎታን ወላዲተ ኣምላኽ ኖና ኪዳነ ምሕረት ትግርና ንልምነካ ኣሎና። ኣሜን። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ ኣብ ምድሪ ይኹን። ካብ ዕለትና ሎሚ ሃበና፣ ዝበደልናካ ይቕረ በለና፣ ንሕና እውን ዝበደሉና ይቕረ ከም ንብል፣ ኣብ ፈተና ኣይተእትወና፣ ካብ ክፉእ ኣድሕነና። ከመይ መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኽኪ ኢኺ፣ ናይ ከርስኺ ፍሬ ከኣ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓና ሓጥኣን፣ ሕጂን ብግዜ ሞትናን። ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን። ከም ዝነበረ ሕጂ ከኣ ንወትሩን ዘለኣለም ዓለም ኣሜን። ከሃሌ ኩሉ እግዚኣብሔር ይባርኽኩም። ብስም ኣብን።